أنتي بيتلهم مدري إفراتا كم نجستات يهودا أيتنسني حزب إسرائيل زواسيوم كباخي كمتسيو سيف سلاسي ناي حموس بسم أبن ولدن منفس قدسن فلي بزخنه هيابن سقان صريزي بلو محرتن برختن أبلع علي سلز بزحه نيجزابير مسغانا رب غويتاي نباخا تسفا زغبرو ايتدربيو مني خامو امنتي نباخايو غويتاي حلون نمبر ايتقدفني غويتاي دخمتين وردتين ريخا بدلين حطياتين يقربللي غويتاي فقاد كان خفتصم بقنعتي غدنا مرحني حسابي وناس مرلي غويتاي كاب صلاتي أبلع ليتم كل كاب زمهزو أدحننن نسيطانن سراويتون كابا يرحقهم غويتاي فتصم نسحا بني حاتياتي ون أستسري اللي بزيكا تصبق قبر مقبار بزح سراويت كونه بزح جنزب ويولود كم زيتك أم أفلت يمو داقهم أبتمت علو جزيه اقرب للي بجزيه شقريك ألتيفكا أدحنني برخة أبراهام دقون أبل علي أحضر غويتاي بليتن بمعالتن بنقون مشتن كاب علت أكي تسورني كاب عبنت أنيان تنكولنيان سبعد حنني نلبي كاب كفوء حساب انتهكا بقدس تمكاتكا مسزتت أمغو فقراتكا تصادقان تأمبرني غويتاي أبل علي بزمت نجر مالت تميت يخون صقاب طعنا ويحمام حقوس يخون حزن زأمسلو فتسيمن عخاي مسجنكا أو غويتاي فتاري እግዚአብሔር ገጽካ ካባይ አይትምለስ ምሕረት ካውን ካባይ ተርሐቅ أو غويتاين أملاخين ካብ ገሃነመ እሳት አድሕነኒ غويتاي كلي كالكا يمو فقادك ኣብ ልዕሊ ቅዱሳንካ ከም ዝኾነ نبوين ندين يقرأ كتب لهم فقد كايخون نعخا فتصم مسغانا يقبا نزل عالم آمين أب ولد منفس قدس بفتصم أكالو سلسته كخون كله ببهرقن حد أملاخيو سلسته أعماد برهان بمتأن وي ببهرقن حديو سلسته ناي مبارقتنا تأبرق سلسته نقود انتخنقن بحد دمس قرما زتتقلليو سلسته اسات انتخنون حد برهانيو اب اساتيو ولد اساتيو منفس قدس اساتيو مقوت بهاريوم جن حديو اب نديو ولد نديو منفس قدس نديو نصبراق برهانوم جن حديو اب فحميو ولد فحميو منفس قدس فحميو وعي بهاريوم جن حديو أب نبلباليو ولد نبلباليو منفس قدسون نبلباليو برهانهم جنا حديو نزل عالم فتيمو زي درقن زي ودلن بهاري محرتهم منتي قريتهم حديو جزعات سلطانهم حدا زخونه سلسته العلان أجازتيهم تزاد سلطانهم حدا زخونه سلسته أجازتيهم سلسته جت حدا أرأيا بهاريهم سلسته أكال حدا أمثاليهم سلسته نجستات حدا أجازتيهم نمنجستنتهم نايجزيه جدب ويفرقايه ولن كبر سلطانهم قويتنتهم من عبيتهم من حديو أنه بناي أب كبري ولدي يخبر منفس قدسون يخبر بناي ولد خبري أب يخبر منفس قدسون يخبر كم أون بناي منفس قدس كبري أب يخبر ولدون يخبر عما صحاب قدوس كم زت بحاله نولد زخبرو كلهم كم اون اب يخبرو نولد زي يخبر جنا نزل اخو اب اي خبرنيو هايمانوت كاب እግዚአብሔር اب تحسب بولد تدالو بمنفس قدوس تفصم بمسرت امنت قدست سلاسي تتصنع امنت قدست سلاسي ناي هايمانوت فصاميا نزي ناي سلاسي سلستنت زخحد ناي سلاسي معات
ኣብ ልዕሊኡ ክወርድ እዩ። ንስላሴ ዝኣምን ግን ናይ ስላሴ ጽኑዕ ተስፋ ይረክብ። ናይ ስላሴ እምነት ኣፍ ደገ መእተዊ ወልዲ ዋህድ ኢልካ ምእማን እዩ። ኣብ ቅዱስ ወንጌል ንወልዲ ዝኣምን ናይ ዘለዓለም ሕይወት ኣለዎ ተባሂሉ ከም ዝተጻሕፈ ንወልዲ ዝኸሓደ ንኣብ ወይ ንመንፈስ ቅዱስ ምኽሓድ ማለት እዩ። ንኹሉ ዓለም ሕይወት ንክኸውን ሓድነቱ ካብኡ ከይተፈለየ ንኣካላዊ ቃሉ ብዝለኣኸ ኣብ እኣምን። ካብ ሓድነት ኣብኡ ከይተፈለየ ንኹሉ ዓለም ንምድሓን ዝተለኣኸ ወልዲ እኣምን። ንምልእቲ ዓለም ንኽቐድሳ ካብ ኣብ ንዝሰረጸ መንፈስ ቅዱስ እኣምን። እንሆ ድማ ንሱ ጰራቅሊጦስ መንፈስ ንጽህና መንፈስ ቅድስና እዩ። ጰራቅሊጦስ ምንጪ ህያብ እዩ። ጰራቅሊጦስ ተቐዲሑ ዝስተ ናይ ፍልጠት መስተ እዩ። ካብ ርስሓት ዘንጽህ ንማይ ዝቕድስ እዩ። ጰራቅሊጦስ ናይ ሃይማኖት ኣልጭነት ዘመቀር ናይ ልቦና ጨው እዩ። ጰራቅሊጦስ ኣብ ጸልማት ንዘለዉ ዘብርህ ናይ ቅሬታ ብርሃን እዩ። ጰራቅሊጦስ ኣብ ልዕሊ ምስጢረ ቁርባን ዝዝርጋሕ ጻዕዳ መለኮታዊ ርግቢ እዩ። ጰራቅሊጦስ ናይ ይሁዳ እምባታት ኣብ ጽርሃ ጽዮን ዝሰተይዎ ናይ ሓወይ ወሓዚ ወይ ፈሳሲ እዩ። ጰራቅሊጦስ ኣእማን ዝሰባብር እሳታዊ ሞደሻ ወይ ድማ ማሳ እዩ። ጰራቅሊጦስ ሓያል እዩ። ንሰማዕታት መመክሒ ንዝተሰብሩ ዝጽግን እዩ። ጰራቅሊጦስ ፍጹም ዝኸበረ ናይ ኣብን ወልድን ናይ ባህሪ ሕይወቶም እዩ። ጰራቅሊጦስ ምጉዳልን ወይ ምውሳኽን ዘይብሉ ብህላዊኡ ኣምላኽ እዩ። ጰራቅሊጦስ ከም ኣብን ከም ወልድን ኣብ ሰማያየ ሰማያት ኩሉ ምድሪ መንግሥቲ ምሉእ እዩ። ጰራቅሊጦስ ዘይድህሰስ ነበልባላዊ ሓዊ እዩ። ጰራቅሊጦስ ናይ ነፍስን ስጋን ጽንዓት እዩ። ጰራቅሊጦስ ናይ ወርቂ ሓሪር ግምጃ ንቅዱሳን ናይ ልብሲ ሽልማቶም እዩ። ጰራቅሊጦስ ንጻድቃንን ናይ ውዕለቶም ኣኽሊል ወርቂ እዩ። ጰራቅሊጦስ ብስራትና ሒዙ ካብ ኢየሩሳሌም ናብ ፋርስ ዝተለኣኸ ናይ ትንቢት ንስሪ እዩ። ጰራቅሊጦስ ኣብ ጽርሃ ጽዮን ኣብ ልዕሊ ቶማስ ኣብ ቅድሚ ቅዱስ ነቢ ዝበርህ እዩ። ጰራቅሊጦስ ሓድሽ ወንጌል ንኽምህር ንጳውሎስ ዝጠቐሰ ዝጸውዐ መብርቕ ሕይወት እዩ። ጰራቅሊጦስ ንሃዋርያት ናይ ወይኒ ሜስ ከይሰተዩ ዘስከሮም እዩ። ጰራቅሊጦስ ንሃዋርያት በብሃገሩ ቋንቋ ዘዛረበ እዩ። ጰራቅሊጦስ ቅድስቲ ንዝኾነት ሰለስትነቱ ንኽንሰግድ የስተምህረናን ይመኽረናን። ቅድሚ ዓለም ንዝነበረ ፍጹም ሓድነቱ ንዕኡ ስግደት ይግባእ ሎምን ወትሩን ንዘለዓለምን ኣሜን። ብልሳን ነቢያት ምጽኣት ወልዲ ምንጋሩን ብየማን ሓያል እግዚኣብሔር ካብ ዘሎ ናይ ጐይትነቱ ዙፋን ከይተፈልየ ናብዛ ዓለም መልኣኹ ኣኣምን። ብዘይ ዘርኢ ብእሲ ኣብ ማህፀን ቅድስቲ ድንግል ማርያም ምሕዳሩ ኣኣምን። ከይጐደለን ማሕተም ድንግልና ከይተለወጠ ብዘይ ምርመር እጹብ ምስጢር ወለደቶ። ብዘይ ውሰኽ ወይ ብዘይ ምጉዳል ሥጋ ምስ መለኮት ፍጹም ከም እተወሃሃደ ኣኣምን። ካብ ዝተሰወሩ ዝተሰወረ ንሱ ብሥጋ ምግላጽ ኣኣምን። ንሱ ናይ ቅዱሳን ርኽበት ምንጭ ኩሉ ከም ሓጥኣን ኩሉ ጥምቀት ብማይ ገበረ። ነዚ ሃይማኖት ብፍጹም ልበይ ኣሚነ ኣብ ባሕሪ ዮርዳኖስ ብዝተገልጸ ሰለስትነቱ ኣምላኽ ኣብ ቅዱስ ወንጌል ከም ዝተጻሕፈ ከምዚ ክብል ጐይታ ኢየሱስ ምስ ተጠምቀ ካብ ባሕሪ ወፀ፣ ሰማይ ተኸፍተ፣ ሽዑ ብኣምሳል ጻዕዳ ርግቢ መንፈስ ቅዱስ ወሪዱ ኣብ ልዕሊ ርእሱ ተቐመጠ። እነሆ ኣብ ስለ ወዱ ከምዚ ክብል መስከረ፣ እዚ ፍቱው ወደይ እዩ፣ ስለ ዝኾነ ድማ ንሱ ዝብለኩም ስምዑ በለ። እምበኣር መለኮተ ሥላሴ ዘይከፋፈል ዘይፈላለ እንሆ ተገልጸ። ሥላሴ ኸዓ ሓደ ገጽ እዩ ዝብሉ ደቂ ሰባልዮስ ርጉማት ይሕፈሩን ይዋረዱን። ወልድ ኣብ ደብረ ታቦር መልክዑ ከም እተለወጠ ገጹውን ከም ብርሃን መብርቕ
ምስ በርሀ ዳግም እዚ ሰለስትነት እዚ ተፈልጠ ርዱእ ኮነ። እነሆ ኣብ ቅድሚ ክልተ ልኡኻን ነቢያትን ሰለስተ ሰባኽያን ሓዋርያትን ሓጻቢ ልብሲ ከምኡ ገይሩ ከጽዕድዎ ብዘይክእል ኩነታት ልብሱ ከም ነጸብራቕ መብረቕ አንጸባረቐ። በዚ ጊዜ እዚ መንፈስ ቅዱስ ብኣምሳል ጻዕዳ ርግቢ ወረደ። ኣብ እውን ናይ ሓቂ ምስክር ብምዃን ሰባት ክሳዕ ዝሰምዑ ንሱ ወልድ ኦ ኣቦ ወድኻ ኣኽብሮ ብዝበሎ ጊዜ ኣቐዲሙ ንወዱ ኣኽበሮ። ድሕሪዚ ቅድሚ ዓለም ምሳይ ብዘለካ ክብሪ ሎሚ እውን ንኽብርኻ ኣመስክር ኣለኹ ዝብል ቃል ካብ ደመና ወፀ። ኣብኡ ዝነበሩ ወይ ዝቆሙ ሰባት ሰሚዖም ነጎድጓድዩ ተባሃሉ። መልኣኺዩ ዝተዛረበ ዝብሉ እውን ኣለዉ። ናይ ሥላሴ ሓደ ኣምላክ ምዃኑ በዚ ግብሪ ተፈልጠ ርዱእ ኮነ። ስርዓተ ሃይማኖት ኦርቶዶክስ በዚ ናይ ሥላሴ ኣርአያ ተመሰረተ። ሥላሴ ናይ ክርስቲያን መረጋገፂ ጥንታዊ ሃይማኖቶም ናይ ብርሃን ማሕተም እዩ። ሥላሴ ቅድሚ ዘመናትን ኣዝማናትን ኣለዉ። ሥላሴ ንኣዳም ብምፍጣሮም ሰለስትነቶም ተፈልጠ። ሥላሴ ቋንቋ ህዝቢ ሰናዖር ብምፍልላይን ሰለስትነቶም ተፈልጠ። ሥላሴ ሰለስትነቶምን ሓድነቶምን ኣብ ቤት አብርሃም ተፈልጠ። ሥላሴ ሰለስትነቶም ኣብ ዮርዳኖስ ተፈልጠ። ናይ ሥላሴ ሰለስትነት ኣብ ደብረ ታቦር ተፈልጠ። በዚ እምነት ቅድስቲ ሥላሴ ስሉስ ቅዱስ ኣፍ ደገ ምሕረት ንኽኸፍቱለይ ኣነ ሓጥእ ዝኾንኩ ይምሕፀን ንነብሰይን ስጋይን ሓደራ ይብል። ሥላሴ ስርዓት ዘመን ሓዲስ ቅድሚ ምምስራቱ ብናይ ዘመን ብሉይ ሕጊ ዝተፈልጠ እዩ። ስለዚ ድማ ካብ ወገን ነቢያት ዝፈጠረካን ዘጽንዓካን ንሱ ኣብዩ ብምባል ዝተዛረቡ ኣለዉ። ስለ ወልድ እውን ሕፃን ተወሊዱልና ወዲ እውን ተዋሂቡና ብምባል ዝተዛረቡ ኣለዉ። ዳግም ስለ መንፈስ ቅዱስ እውን መንፈስካ መገዲ ጽድቂ ይመርሐኒ ክብሉ ዝተዛረቡ ኣለዉ። እነሆ እዚ ናይ ሥላሴ ስም ቅድሚ ዓለም ከም ዝነበረ ዘለዓለም ዝነበረ ምዃኑ ተፈልጠ። ናይ ኣብ ስም ቅድሚ ፍጥረት ፀሓይ ዝነበረ እዩ። ናይ ወልድ ስም ቅድሚ ርኽበት ፀሓይ ዝነበረ እዩ። ናይ መንፈስ ቅዱስ ስም ቅድሚ ፍጥረት ፀሓይ ዝነበረ እዩ። ማለት ብነቢይ ስለ ዝተዛረበ እዚ ግሩም ዝኾነ ናይ ሥላሴ ስም ዝኣምኑ ናይ ህይወት ማሕተም እዩ። ንዝንጓዓት ግና ናይ ጥፍኣቶም መዕፀዊ ቁልፊ እዩ። እዚ ግሩም ናይ ሥላሴ ስም ንሕሙማን መድኃኒት ንኹፋኣት ኣጋንንቲ መባረሪ እዩ። እዚ ግሩም ዝኾነ ናይ ሥላሴ ስም ናይ ጥበብ ኣስማተኛታት ወይ ጠንቈልቲ ዘጥፍእን ሕንዚ መለኸት ዝስዕርን ዝነቅልን እዩ። እዚ ግሩም ዝኾነ ናይ ሥላሴ ስም ንሕሙማን ፈውሲ ንዝሞቱ ትንሣኤ እዩ። እዚ ግሩም ዝኾነ ናይ ሥላሴ ስም ሓያል ንሰማዕታት ናይ ገድሎም ሞጎስ ንብሩኻት ጻድቃን ናይ ጸሎቶም ጥዑም ሽታ እዩ። እዚ ግሩም ዝኾነ ናይ ሥላሴ ስም ንዝረኸሱ ዝቕድስ ንዝረስሑ ዘንጽህ እዩ። እዚ ግሩም ዝኾነ ናይ ሥላሴ ስም ከም መጓናጸፊ ከጓናጽፎየ ከም ብዕንቂ ዝተሰርሐ ናይ ርእሲ ወርቂ እውን ክሽልሞየ ብግሩም ዝኾነ ናይ ሥላሴ ስም እተኣማመን ተንበርኪኸውን እሰግድ። ነዚ ግሩምን መፍርሕን መደንገጽን ዝኾነ ናይ ሥላሴ ስም ኣብ ቅድሚኡ ተንበርኪኸ ብሓጎስ እሰግድ። ቅዱሳኑ ናብ ዘለውዎ ንኸእትወኒ በዚ ግሩም ዝኾነ ናይ ሥላሴ ስም እምሕፀን። እዚኣ ድማ ንዘለዓለም ብርሃን ጽዮን ዝበራሃላ ሰማያዊት ኣዳራሽ እያ። ናይ ኣብን ናይ ወልድን ናይ መንፈስ ቅዱስን ይቕሬቶኦም ሃብተ ረድኤቶም ምስ ኩልና ህዝበ ክርስቲያን ንኹን። ስመ ክርስትናና ንጸውዕ ንዘለዓለም ዓለም ጸኒዑ ይንበር ኣሜን። ተኣምር ናይ ሐሙስ ናይ ኣብን ወልድን መንፈስ ቅዱስን ተኣምራቶም እዚ እዩ። ይቕሬቶምን ሓይሊ ረድኤቶምን ምሳና ይሃሉን ዓለም ዓለም ኣሜን። ሓደ ሰብ ኣብ ሃገረ ፍልስጥኤም ነበረ። ብስም ሥላሴ ተስካሮም ንምግባር
ብርዚ ወይ ድማ ስዋ ገበረ። ሃመማ ተመሲሎም ብዙሓት ኣጋንንቲ መጺኦም ናብ ውሽጢ ብርዚ ምስ ኣተዉ ከም ኣብ ሓዊ ዝኣተዉ ኸዓ ኣቃጸሎም። እቲ ሰብ ነቲ ብርዚ ምስ ረኣዮ ነቶም ዝተቓጸሉ ሃመማታት ኣውፂኡ ነቶም ደቂ ተዓዲ ኣርኣዮም እሞ ንሳቶም ከዓ ነዚ ምስ ረኣዩ ኩሎም ተደነቑ፣ ንእግዚኣብሔር እውን ኣመስገኑ። ተዝካር ናይ ኣብን ወልድን መንፈስ ቅዱስን ገበሩ። ብይቕሬታ ኣብን ወልድን መንፈስ ቅዱስን ኃጢአቶም ተገዲፉሎም ናብ መንግሥተ ሰማያት ኣተዉ ንዘለዓለም ዓለም ኣሜን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አንቲ ቤተልሔም ምድሪ ኤፍራታ ካብ ነገሥታት ይሁዳ ኣይትንእስን ኢኺ። ንህዝበ እስራኤል ዝጓስዮም ካባኺ ክመጽእ እዩ።